እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ኣሜሪካ ምስ ኢራን ኣብ ክልተ ዙር ዘካየደቶ ዝርርብ ዝጭበጥ ፍረ ክርከቦ ስለ ዘይከኣለ፣ ኣብ ዝመጽእ መዓልታት ወተሃደራዊ መጥቃዕቲ ክትፍጽም ከም እትኽእል ይሕበር ኣሎ። ኣሜሪካ ነዚ ንኢራን ንምግዳድ ተንጸባርቖ ዘላ ናይ ወተሃደራዊ ስጉምቲ ምፍርራሕ ኣብ ባይታ ከመይ ከም ዝመስል ንምርኣይ፣ ኣብ ዝሓለፉ ሳምንታት ዓበይቲ ናይ ኲናት ነፈርትን ኲናት ዝስከማ መራኽብን ናብ ማእከላይ ምብራቕ ከተጸግዕ ጸኒሓ ኣላ። ኣሜሪካ ክሳብ ሕጂ ናብ ከባቢ ኢራን ልኢኻተን ዘላ ናይ ኲናት ነፈርታ F-35፣ F-22፣ KC-135፣ KC-46፣ E-3ን ዝዓይነተን ነፈርቲ ኲናት እየን። F-35 ነቶም ዓብዪ ሓለዋ ዝካየደሎም ተኣፈፍቲ ዕላማታት ፈልየን ዝወቕዓ እየን። F-22 ብተመሳሳሊ ኣዝየን ዘመናውያን ነፈርቲ ኲናት ኮይነን ልዑል ጥቕምን ብቕዓትን ዘለወን እየን። ብዙሕ ግዜ ከኣ ናብ ማእከላይ ምብራቕ ክለኣኻ ኣይስትውዓላን። KC-135ን KC-46ን ከኣ ነተን ነዊሕ ተጓዒዘን መጥቃዕቲ ዝፍጽማ ነፈርቲ ኲናት ኣብ ሰማይ እንከለዋ ነዳዲ ዝመልኣ ፍሉያት ነዳዲ ዝጽዕና ወሃብቲ ደገፍ ነፈርቲ ኲናት እየን። እዘን ነፈርቲ እዚኤን ቅድሚ ሕጂ ኣብቲ ከባቢ ዝነበራ ኮይነን፣ ሕጂ ግን ቁጽረን ብርክት ዝበለ ክኸውን ኮይኑ ኣሎ። E-3 ከኣ ናይ ኮለላን ትእዛዝን ነፈርቲ ኲናት እየን። ኣሜሪካ ንእተካይዶም ወተሃደራውያን መጥቃዕትታት ድማ መጠነ ሰፊሕ ናይ ኣየር ቁጽጽር ብምግባር እየን ዝመርሓ። ስለዚ እዘን ነፈርቲ ኲናት እዚኣተን ኣብ ከባቢ ኢራን ዓሲለን ብምህላወን ኣብ ቀረባ ሓደ ነገር ክህሉ ከም ዝኽእል ዘተንብህ እዩ ክብሉ ተንተንቲ ፖለቲካ እቲ ከባቢ ይዛረቡ። ሎሚ ሓሙስ ቅድሚ ቀትሪ ካብ ኣውሮጳ ተላዒለን ናብ ከባቢ ኢራን ዝተጓዕዛ ነፈርቲ ኲናት ኣሜሪካ ብፍላይት ራዳር 24 ተራእየን። ካብተን ብቁጽሪ ሽዱሽተ ዝበጽሓ ነፈርቲ ኲናት ኣሜሪካ ክልተ E-3፣ ክልተ S-17፣ ሓንቲ KC-135፣ ሓንቲ HC-130 ከም ዝኾና ማዕከናት ዜና ይጽብጽባ። እተን ነፈርቲ ካብ ኢጣልያ ተበጊሰን ብማእከላይ ባሕሪ ተጓዒዘን ናብቲ ኣብ ቀጠር ዝርከብ ወተሃደራዊ መዓስከር ኣሜሪካ ኣትየን ኣለዋ። እዚ ከምዚ ኢሉ እንከሎ፣ ሩስያ ኣሜሪካ ኣብ ልዕሊ ኢራን ወተሃደራዊ መጥቃዕቲ እንተፈጺማ ዘኸትሎ መዘዝ ዓቢ ክኸውን ስለ ዝኽእል፣ ኣብ ክንዲ መጥቃዕቲ ኢራን ብኸመይ ዘለዋ ናይ ኒውክሌር መደባት ንሰላማዊ መገዲ ትጥቀመሉ ኣብ ዝብል ኣሜሪካ ጸቒጣ ክትሰርሕ ኣተሓሳሲባ። ፖላንድ ብወገና ኣብዚ ተኣፋፊ ወቕቲ ዜጋታታ ብህጹጽ ካብ ኢራን ክወጹ ብመንገዲ ቀዳማይ ሚኒስተራ ኣቢላ ሓቢራቶም ኣላ። ፖላንድ ንዜጋታታ ኣብ ውሽጢ ሰዓታት ክወጹ እያ መኺራ ዘላ። ኣሜሪካ ኣብ ኢራን መጥቃዕቲ ከተካይድ ኣብ ትሓስበሉ ዘላ ህሞት፣ ኣብ ሶርያ ዝነበሩ ወተሃደራታ በንጻሩ ንምውጻእ ትደሊ ከም ዘላ ካብ ቢቢሲ ዝተረኽበ ሓበሬታ የረድእ። ናይ ኣሜሪካ ላዕለዎት ናይ ሃገራዊ ድሕነት መኮንናት ክሳብ ቀዳም ኣብ ልዕሊ ኢራን መጥቃዕቲ ንምፍጻም ዘኽእሎም ምድላዋቶም ከም ዘጻፍፉ ንፕረዚደንት ትራምፕ እኳ እንተሓበሩ፣ ትራምፕ ግን ክሳብ ሕጂ ኣብ ሓደ ውሳነ ኣይበጽሐን ዘሎ። ብዕለት 14 ለካቲት 2026 ኣብ ጀርመን ከተማ ሙኒክ ኣስታት ርብዒ ሚልዮን ህዝቢ ኣንጻር መንግስቲ ኢራን ኣብ ዝተጸውዐ ሰላማዊ ሰልፊ ተሳቲፎም ነይሮም። ኣብ ውሽጢ ኢራን ካብ ታሕሳስ 2025 ንደሓር ዝነበረ ሓያል ተቃውሞ ብኣሽሓት ዝቑጸሩ ዜጋታት ኢራን ተቐቲሎም። ኢራን ኣብዚ እዋን ብሓያል ቁጠባዊ ዝቕባበ ትሳቐ ዘላ ሃገር ኮይና፣ ኣብ ቅድሚኣ ሓያል ሓደጋ ኲናት ኣንጸላልይዋ ኣሎ። ላዕለዋይ መራሒ ኢራን ኣያቶላህ ዓሊ ኻመናይ፣ እቲ ዝሓየለ ሰራዊት ዓለም ዳግማይ ከም ዘየለዓል ክውቃዕ ይኽእል እዩ እናበለ ከጠንቅቕ ቀንዩ። ኣያቶላህ ዓሊ ኻመናይ ኣብ ዝሃቦ ምላሽ፣ ፕረዚደንት ኣሜሪካ ሰራዊቱ ኣብ ዓለም እቲ ዝሓየለ ምዃኑ ብተደጋጋሚ ይዛረብ፣ ሓደ ሓደ ግዜ እቲ ሓያል ዝተባህለ ሰራዊት ከም ዘየለዓል ተገይሩ ክውቃዕ ይኽእል እዩ ብምባል ኣጠንቂቑ። እቲ ላዕለዋይ መራሒ ወሲኹ፣ ኣሜሪካ ንመራኽብ ኲናት ናብ ኢራን ከም ዝለኣኸት ብተደጋጋሚ ትገልጽ ምህላዋ ብምጥቃስ፣ እተን መራኽብ ሓደገኛታት እየን፣ እንተኾነ እቲ ዝበለጸ ሓደገኛ እዘን መራኽብ ኣብ ትሕቲ ባሕሪ ከጥሕል ዝገብር መሳርሒ ኣጽዋር እዩ ኢሎም። ኣሜሪካ ሰለስተ ኣዕነውቲ መጥቃዕቲ ሚሳይል ዝመርሓ F-35 ዝዓይነተን ነፈርቲ ኲናት ሓዊሱ 90 ነፈርቲ ከምኡ እውን 5680 ሰራሕተኛታት ዝጸዓነት መርከብ ኣብርሃም ሊንከን ኣብ መወዳእታ ጥሪ ናብ ዞባ ወሽመጥ ከም ዘዋፈረት እኳ እንተገለጸት፣ ዛጊት ኣብ ምስሊ ሳተላይት ብግልጺ ኣይተራእየትን። እታ መርከብ ካብ ኢራን ኣስታት 700 ኪሎ ሜትር ርሒቓ ኣብ ገማግም ባሕሪ ዖማን ተራእያ ነይራ። ኣሜሪካ እታ ካልኣይቲ ዝዓበየት ነፈርቲ እትሽከም መርከብ ኲናት ዓለምና ዝኾነት USS ገራልድ R ፎርድ ናብ ማእከላይ ምብራቕ ከም ዝሰደደትን ኣብ ውሽጢ ዝቕጽሉ ሰለስተ ሳምንታት ናብቲ ዞባ ክትበጽሕ ከም እትኽእልን ይግለጽ። ምምጻእ ኣብርሃም ሊንከን ነቲ ኣብ ዝሓለፈ ሒደት ሳምንታት ኣብ ማእከላይ ምብራቕ ዝረአ ዘሎ ምጽጋዕ ወተሃደራዊ ሓይሊ ኣሜሪካ ዝውስኽ ኮይኑ፣ BBC ቬሪፋይ ኣብቲ ዞባ ወሰኽ ኣዕነውቲ መራኽብን ነፈርትን ኲናት ኣሜሪካ ምህላዉ ኣረጋጊጹ ኣሎ። ክቡራት ተኸታተልቲ መስትያት ቤትና፣ ንሕጂ ዝጸንሓና ሓጺር ሓበሬታ ኣብዚ ክንዛዝም ኢና። ጽባሕ ብኻልእ ኣጋጣምን ብኻልእ ኣርእስትን ክሳብ ንራኸብ ደሓን ሕደሩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።